معرف 11 سجرة دوبن بيت مأسرتن مشت أب كتما باريس نجوه كاب كتما جنيفا كمبجسينا دحار نابدوب فرنسا بقلطف تبابور كنجوعزينا كابدوب فرنسا بتن أوهلي لين زلخو جنزب جيره باريس تكيت قارزي كاو ناب شنخ سمين بمقعاز ناب كتما هامبورغ قتيلنا ناب كوبنهاجن دحر كوبنهاجن دما أمود داتا شودن كناتو إنا إذا علما زي نيرنا كان مخلط أوارح فدرالاوي تكال سدتنياتات سويس فينتر تور نابز تبهل معسكر سدتنياتات كأيراني عب سويسرلاند زأتخوو نايق باي حطي تنتيقو ترايزي كونس كام معسكر أديلس في الون خوات تبينه أوشت سويسرلاند تقم خمزي بلو نبرت كاب حدا معسكر نابكال معسكر كل المبالي أبسا جوني أب حدا أزيو سفيح ناي سدتنياتات هنجر حانتني إشتي ناي حبار كفلي توهبتنا أبزاني حبار كفلنا كاب تلفزيون واتساي كالي زخونا نقريلن إذا حدش معسكر أب زوليكان زنبرة ناي تحت مدري مع قوبي سدتنياتات أزخخرني أبز حدش معسكر ننوح زبالة جزي انت تسانيحة بتسفى مقراض سراي ناب عبود زغير ويكا بموسكو زليلة نفس قتلت زكايد كوينو تسمعني أب أوروبا نايولك أي نتسانت تحليلي رجي إلى بسلام زحدر اللان زوع للان نايقزا رئيسي كفلي كساب حجي أيتوها عو ربشا حماء جنان قويقان زبازحو ني حبار منبري تراي زقوانا فني إذا معسكر زقريفنا ناب شودن كنكيدا لنا أمير استبهلي إرتراو مداقستي تزاربه شودن كاب أوروبا واحدنا يقول بس رحتنياتات زلوا بنت أنت كتنبرلا تبهك حجرة أمير حفارن بزح كم مزراب زغط أبن من إسيو ودكو أب شودن سلزنبر نسون نابت حجر كيدو عدلو خفتن يزدلي أنا بوغني عبا حوي مكيلة ناب زغمت الله حجر إنجليز نخخير حسيبك كوانت نبركو جنكا أوادكو مكيلة حوي سالساي ديجري نخركب أب أمريكا كابزلا يونيفرسيتي عدل سرز رخبة أب زغربا جزي نإنجليز قديفو ناب أمريكا خقعزيو أمير أب سمين أوروبا زركبا حجرات نسدتنياتات صبق أكبابلا خمز قبرالومن سلطنا هيبن أب هوسبيتالات بملكع نرس ويدما أرقاوين زلعلو سمويا خوينام نخسرحو عدل كم زخفتالهم قالت اللي سلازي زاكي نعنا شودن زحشت هاجر أي مسلكا؟ حق خيخا أنون مسخانا بشودن كبقسي حج حدش علامان حدش تسفان سنقنا أب سويسرلاند ناستات كلت عمتات بزي زخون عينة اللوطي تقميتي أي تمهركو أي سرحكو ويكا زفقرا قوار رخيبة فقراوي هوات أي جمركو زخون اللوطي أي قبركون بنتارو كاب حدا معسكر ناب كاله معسكر كنات أري جزي أباخينيو عوت أب كم يكونتات كم تركب كفلت دلخو كاب كروتوني معقوب سدتنياتات وطينا كاب نفلالن دحر بزعبقا زخونة دهاي يبلين لكع كم زوم بتقايز حلف زلو سويسرلانداوያን زيقاتات صبق هيوت كمرحن عفقري تحيلة حقوس بيتسب كمسرتن تفطرعاوي مسل يبلين ديو أمناي فقر عالم زلو من إسيات كاب سينما وطيوم إيدني تتححيزوم كخدو خلو منفساو قنئي حدرني أناون مسفت وأفكاريتي ناب سينما كخيد ويكا نابليتاو تلهيت حبيرنا كيدنا كنزاناقع يمنئي سلازي أب رئيسة كتما شودن زخونت ستوكولم منبر كاند علامة يقبركوه زوريك أب زركب ناي سدتنياتات بيت صحفت أب مندق استسألت عباي كارتاني عالم الله زخونة قداي هاليني نابت بيت صحفت نزخيد نتا كارتا إزتمتا كاب بزحي نتا كارتا مملكات مبزحت أن عبيت ختماتات أوروبا أبي كم زركبا يفلتني ناب شودن مبزح نجرمن جدن رقصنا ياكن حلف لنا بزعبا جرمن أب زحسب كل أوان بغطتا ناب أمروي زمتسق قداي تاريخ نازي فاشيزمن هلكت ميليونات أيهوداوينني بجرمن انت زين حلف ممرتسكو بين قرنا ناب شودن كن آتو خمزلنا وطن حنصصلو أب زنبرنا أوان نا أمير دليتي نقركوه أمير كابت ديك يسلو زنبرا فرناش بدديلو كالا أمارات سلازيبلنا بجرمن قدني نخن حلف انت خونا جن أب جرمن نتسن حلو جيزي كان حصرالو نخيل حدا ميلا حسيب اللخو
ካብ ስዊዘርላንድ ሰጊርና ፈረንሳ ድሕሪ ምእታውና ብጀርመን ኣቢልና ናብ ዶብ ዴንማርክ ንጽጋዕ ምስ ኣሚር ናብ ጀኔቫ ተወስደና ባቡር ክንድይብ ከለና ንግሆ ሰዓት 7 ነበረ ዝናብ ዝሓዘሉ ጸለምቲ ደበናታት ኣይነበሩን ዝናብ እኳ እንተዘይነበረ ብሩህ መዓልቲ እውን ኣይረኣናን ዕድለኛታት ኢና ኣብታ ናብ ጀኔቫ ተወስድ ባቡር ኮነ ናብ ፈረንሳ ተብጽሓና ፈጣን ባቡር ታሴራ ዝሓተተና ፖሊስ ኣይነበረን ዝተነጽቀ ናይ ይግባይ ወረቐተይ ድላይኩም ግበርዎ ኢለ ኣብቲ ማዓስከሬ ገዲፌ ተበጊሰ ንመግቢ ካብ ዝወሃበና ገንዘብ ቆጢብና ናይ ባቡር ትኬት ክንከፍል ከኣልና ካብቲ ኣዝዩ ዘሰልቹ መዕቆቢ ስደተኛታት ጥራይ ይገላገል እምበር ሕጂ እውን ከብደይ ቀፂዐ ንናይ ባቡር ትኬት ዝኾነኒ ገንዘብ ብምውህላል ናብ ዝሓሸ ሃገር ምኻድ መሪፅ ኣለኹ ንዓይን ንኸማይ ዝኣመሰሉ ስደተኛታትን ዝተዋህበና ነፃነት እንተሃልዩ ኣብ ጎደናታት ናይታ ከተማ ከም ድላይካ ክትዛወር ምኽኣል ጥራይ እዩ ትኬትኩም ዶ ኸተርእዩኒ ናይታ ብብርቱዕ ፍጥነት ናብ ፓሪስ ትሕንበብ ዝነበረት ባቡር ሰራሕተኛ እያ ሓቲታትና ናብ ርእሰ ከተማ ፈረንሳ ዝኾነት ከተማ ፓሪስ እናተጸጋዕና ምስከድና እቲ መልክዓ ምድሪ እውን ተቐየረ ሰጥ ዝበለ ሜዳን ተመሳሰልቲ ግን ከዓ ኣዝዮም ሰፋሕቲ ናይ ሕርሻ ቦታታትን ክንርኢ ጀመርና ኣነን ኣሚርን ኪኖቲ ብዝናብ ዝጠልቀየ ቬትሮ ናይታ ባቡር እናጠመትና ንዛዕባታ ህብብቲ ኣይፈል ታወር ውሕጅ ሴን ኣብ ዝሓልፈሉ ቦታታት ዘለዉ ንዓይኒ ዝማርኹ ድልድላት ከምኡ ከዓ ነታ ናይ ፍቕሪ ከተማ እናተባህለት እትግለጽ ከተማ ፓሪስ ብዓይንና ንኽንሪኣ ኣመና ብሂግና ነበርና ፓሪስ ናይ ፍቕሪ ከተማ እያ ካብታ ከተማ ኣሽሓት ኪሎሜትራት ርሕቕና እንተነበርናውን እናነበርናውን ብዛዕባ ዝናኣ ንሰምዕ ነርና ኢና ከም ስደተኛ መጠን ብዛዕባ ፍቕርን ጽባቐን ናይተን ከተማታት ኮነ ነበርተን ከነስተማቐር ዓቕሚ ዝሓፅረና እኳ እንተኾነ ወላውን ብኣዝዩ ዝነኣሰ መልክዑ እንተረኣናዮ ግን ኣይጎድኣናን እዩ ኣዝዮም ምልኩዓት ህንጻታት ፓሪስ ሓሊፍና ኣብ ሰዓታት ድሕሪ ቀትሪ ኣብቲ ቀንዲ መደበር ባቡር በጻሕና ማዳም ሜሲዮ እናበለ ዝቐጸለ ንኽትሰምዖ ደስ ዝብል ናይ ጓል ኣንስተይቲ ድምፂ በተን ዓበይቲ መግሉሒ ድምፂ ሓሊፉ ኣብ መላእ መደበር ባቡር ተጋውሐ ይቕሬታ እንታይ ኣሎ ዝሕገዝ ካብ ባቡር ክንወርድ ከለና ሓደ መንእሰይ ብቋንቋ እንግሊዝ ሓተተና ኣንፈት ዶ ክትሕብረና ትኽእል መለስኩሉ እቲ መንእሰይ ናበይ ክንከይድ ከም ንደሊ ሓተተና ሃምቡርግ እቲ መንእሰይ ርእሱ ብኣሉታ እናነቕነቐ ሰሓቐ ቅድም ናብ ካልእ መደበር ባቡር ክትከዱ ኣለኩም ብድሕሪኡ ናብ ሃምቡርግ ትወስድ ባቡር ኣብቲ መደበር ክትረኽቡ ኢኹም ዝተዛረቦ ንኽርዳእና ቁርብ ደቓይቕ ወሰደልና ኣብ ፓሪስ 6 መደበራት ባቡር እየን ዘለዋ እታ ንሕና ናብ ሃምቡርግ ከተብፅሓና ንደልያ ባቡር ድማ ጋርደሌ ካብ ዝበሃል መደበር እያ ትብገስ እቲ መንእሰይ ቁርብ ገንዘብ እንተደኣ ከፊልናዮ ናብቲ መደበር ክወስደና ከም ዝኽእል ሓበረና ስርሑ በጻሕቲ ምዝውዋር እዩ ምስ ኣሚር ተጠማመትና ካልእ እንታይ ኣማራፂ ኣለና ርእስና ብኣውንታ ነቕነቕና 5 ዩሮ እንተደኣ ወሲኽኩምኒ ከዓ ነታ ህብብቲ ኣብ ፓሪስ ዘላ ሓወልቲ ወይ ከዓ ኤፈል ታወር ከርእየኩም ይኽእል እየ በለና ናይ ከተማ ፓሪስ ጽባቐ ካብ ዝሓሰብክዎን ዝተጸበኸዎን ንላዕሊ ኮይኑ ጸናሐኒ ብኣዝዩ ዘደንቕ ጥበብ ዝተሃንጹ ዓበይትን ውቁባትን ህንጻታታ ንገዛእ ነፍሰይ ኣትሒተ ንኸሪኣ ቀሲቡኒ ኣዝያ ተገርም ጽቡቕቲ ከተማ እያ ኣሚር ብኣድናቖት ተዛረበ ኣነ እውን ካብ ሚሕር ምግራም ኣፈይ ከፊተ ይጓዓዝ ነበርኩ ኣብቲ ኤፈል ታወር ዘላቶ ቦታ ቀሪብና ንኽንሪኣን ዙርያ ክንዕዘብን ክንከፍሎ ዘለና ናይ ትኬት ዋጋ ክቡር ስለ ዝኾነ ኣብ ጎኒ ሮባሴን ኮይንና ብማዕዶ ክንሪኣ ወሰና በጻሕቲ ሃገር ዝሓዘት ጃልባ ኣብ ሮባሴን እናንሳፈፈት ብጥቓና ክትሓልፍ እንከላ ናይቶም ኣብኣ ዝነበሩ በጻሕቲ ዘዛውሩ ሰባት ድምፂ ኣብ እዛነይ ዓለበ ሃንደበት ኣብዚ ካብ በጻሕና ደኣ ናብ ዓዲ እንግሊዝ ዘይንኸይድ ዝብል ሓሳብ መጻኒ ስለምንታይ ናብ ለንደን ዘይንኸይድ ፍኹስኩስ እናበለኒ ኣእዳወይ እናደረስኩ ተዛረብኩ ካብዚ ዘለናዮ ቦታ ለንደን ርሕቕቲ ኮነትን ክሳብ ሕጂ ብዛዕባ ለንደን ከየስተንፈስካ ጸኒሕካ ሕጂ ኸመይ ጌርካ ሃንደበት ብዛዕባ ናብ ለንደን ምኻድ ሓሳብ ኣምፂኻ ኣሚር ኣተኪሩ ጠመተኒ ኩሉ ግዜ ኸምኡ እየ ሃንደበት ብልጭ ዝብሉና ሓሳባት የተኣናግደ መለስኩ ከምዚ ዝኣመሰለ ናይ ናጽነት ስምዒት ድሕሪ ነዊሕ እዋን ንመጀመርያ ግዜ ክስምዓኒ ጀመረ ፀሓይ ጌና ሙሉእ ብሙሉእ ዓረበትን ዘላ
ካብ ኤፈል ታወር ዝምንጩ ብጫ ቀይሕ ሰማያውን ቡናውን ቀለማት ነቲ ምሸት ፍልይ ዝበለ ግርማ ሂብዎ ነበረ ናይ ሰማያት ኣድማስ እውን በቲ ሕብርታት ዝኮርዐ ይመስል ነበረ ንዓይ እውን ኣዝዩ ዘገርም ምትሃታዊ ትርኢት እዩ ኣየ ኣውሮጳ ኣየ ጽባቐ በቃላት ክገልጾ ዘይክእል ስምዒት ንመላእ ኣካለይ ወረሮ ብዛዕባቲ ኣብ ከተማ ለንደን ኮይኑ ንመላእ ስድራ ቤት ዝሕግዝ ሓወይ ንኣሚር ኣዕለልክዎ ለንደን ኣዝያ ትገርም ከተማ እያ ለንደን እንተኣቲና ናብ መላእ ዓለም ዘእቱ ባብ ክረሓወልና እዩ ከምዚ ዓይነት ሓሳብ እንተሃሊኩም ነዚ ቻነል ሓምቢስኩም ብምቁራጽ ናብ ዓዲ እንግሊዝ ዘይትኸዱ በዚ ዝብለኩም ዘለኹ መንገዲ ብዙሓት ስደተኛታት ፈቲኖም እዮም ኣልጀርያዊ መንእሰይ ተዛረበ ኣነ ሓምቢሰ ይክእልን እየ ብባቡር ግን ክጓዓዝ ይኽእል ዶ ፖሊስ ከተማ ለንደን በዘይ ሕጋዊ ቪዛ ከም ዝኣተና እንተፈሊጦም እናሓንበስና ናብ ፈረንሳ ከም ንምለስ ክገብሩና እዮም ኣሚር እናስሓቐ መለሰ ኣነን ኣሚርን ንፋስ ክንህረም ኢልና ናብ ሩባ ሴን ገጽና ዘወርበልና ኣብ ገማግምቲ ድልድል ድማ ብሓጎስ ጎየና መዛኑና ዝኾኑ መንእሰያት ፈረንሳውን ዝሓዝወን ስኬት ቦርድ እናንሸራተቱ ኣብቲ ምዕሩግ ጎደና ደድሕሪና ጎየዩ ኣምቡላንሳት ሰማያዊ ናይ ሓደጋ መብራህቲ እናወልዓ ናብዝን ናብትን ክብላ ይረኣያ ድሕሪ 2 ዓመታት ንመጀመርያ ግዜ ህይወት ትልግሶ ደስታ ንኽቐምስ ተሃንጠኹ ነዊሕ ከይጸናሕና ናብ ሃምቡርግ እንኸደሉ ናይ ባቡር ትኬት ቆረጽና ምሸት ሰዓት 8 ኣነን ኣሚርን ቦታ ሒዝና ኣብ ኮፍ ዝበልናዮ ወንበር ንኽንድቅስ ክነጠዓዓም ከለና ሃብታማት በጻሕቲ ሃገር ንመስል ነበርና ኣብ ስዊዘርላንድ ዝገዛእናየን መስምዑ ሙዚቃ መሳርሒታት ኣብ እዛና ኣእተና ሙዚቃ ካብ ፍርሒ የገላግለካ እዩ ቀጠልያ ዩኒፎርም ዝለበሱ ጀርመናውያን ተጠንቀቑሎም ናይ ጀርመን ፖሊስ ልብሲ እዩ ዝብል መጠንቀቕታ ቅድም ሰሚዕናዮ ስለ ዝነበርና ኣይተገራሕናን እንተኾነ ኣብ ውሽጢ ባቡር ከለና ትኬትና ኸነርኢ ዝሓተቱና ፖሊስ ናይ ጀርመን ዘይኮኑስ ናይቲ መደበር ባቡር ሰራሕተኛታት እዮም ነይሮም ኣብ ኦልደንበርግ ተተሓዝና ድሕሪ 12 ሰዓታት ኣነን ኣሚርን ሃምቡርግ ኣብ ዝርከብ ሓደ ቤት ሻሂ ኮፍ ኢልና ቡን ንሰቲ ነበርና መንፈስ ክልቴና ብርቱዕ ናይ መጻኢ ተስፋና ከዓ ብሩህ ነበረ ናብ ርእሰ ከተማ ዴንማርክ ዝኾነት ኮፐንሃገን ዝወስደና ትኬት ድሮ ቆሪጽና ኢና ካብኡ ንድሓር ናብቲ ዝመደብናዮ ሃገረ ሽወደን ንኸይንኣቱ ዝዓግተና ነገር ኣይክህሉን እዩ ኣብ ማእከልቲ መደበር ባቡር ኣቲና ምስቲ ህዝቢ ተሓዋወስና ዩኒፎርም ዝለበሰ ናይ ጀርመን ፖሊስ እንተደኣ ርኢና ርእስና ኣትሒትና ኣንፈት ጉዕዞና ንኽንቅይር ምስ ኣሚር ኣቐዲምና ተረዳዳእና እቶም ፖሊስ ብክልቲኡ ኣንፈት ማለት ብቕድሜናን ብድሕሪናን እንተደኣ መጺኦም ግን ኣብ ሽግር ክንኣቱ ከም ንኽእል ኣቐዲምና ገመትና እንተኾነ ግን እዚ ክስተት እዚ ናይ ምግጣም ተኽእልኡ ኣዝዩ ጸቢብ እዩ ከተማ ሃምቡርግ ዘወር ኢልና ክንሪኣ ምስ ሓሰብና ዝናብ ክዘንብ ስለ ዝጀመረ ኣብ መደበር ባቡር ኮፍ ኢልና ክንጽበ ተገደድና ኣብታ ኮፍ ዝበልናያ ቦታ ኮይና ንምንቅስቓስ ጀርመናውያን ተደኒቕና ክንከታተሎ ጀመርና ዜጋታት ጀርመን ካብቶም ቅድም ኢልና ዝረኣናዮም ዜጋታት ስዊዘርላንድ ፈረንሳን ኢጣልያን ዝተፈለየ ኣካይዳ ይብሎምን እንተኾነ ግን እቶም ተሳፈርቲ ንብረቶም ኣውሪዶም ክሳብ ዝውድኡ ዘርእይዎ ትዕግስትን ስነ ስርዓትን ክሳብ ሎሚ ካብ ዝረኣናዮ ናይ ኣውሮጳውያን ጠባይ ዝተፈለየ እዩ እታ ንዓና ትወስድ ባቡር ምሸት ሰዓት 9:30 ጉዕዞኣ ጀመረት ናብ ኮፐንሃገን ክንበጽሕ ናይ 6 ሰዓታት ጉዕዞ ይጽበየና ኣሎ ንሓልፎ ዝነበርና ዓድታት ሰጥ ዝበለ ሜዳ ኮይኑ ካብ ኤፈል ታወር ዘይንእሱ ዓበይቲ ሰማይ ጠቀስ ህንጻታት ኣብ ዙርያታ ከተማ ይረኣዩ ነበሩ ዝናብ ሕጂ እውን ኣይዕረፈን በረድ ንቤትሮ ናይታ ዝነበርናያ ባቡር ብሓይሊ ሃሪሙ ይምለስ ነበረ ዝናብ ንነዊሕ ሰዓታት ቀጸለ ዝኸበርኩም ተሳፈርቲ ናብ ከተማ ኦልደንበርግ በፂሕና ኣለና እዚ ሓበሬታ እዚ መግሉሕ ድምፂ ምስ ተነግረና ዝተሳፈርናላ ባቡር ዶበለት ስግር ማዕዶ እንታይ ከም ዘሎ ንምርኣይ ፈተንኩ ብቐይሕ ጡብ ዝተሰርሑ መንበሪ ኣባይቲ ብብዝሒ ይረኣዩ ምስ ኣሚር ተጠማመትና ዙርያና ኣተኪርና ምዕዛብካ ቀጸልና ታሴራ ወይ ከዓ ፓስፖርት ዶ ከተርእዩና ሃንደበት ኣብ ቅድሜና ደው ዝበሉ ቀጠልያ ልብሲ ዝለበሱ ነዋሕትን ገዘፍትን ጀርመናውያን ኣባላት ፖሊስ ሓተቱና መንእሰያት እዮም እቲ ንውሕ ዝበለን ጸሊም ጸጉሪ ዝነበሮን ፖሊስ መነጸር ወዲ ነበረ እቲ ሓደ ብጻዩ ከዓ ሓጺር ግን ከዓ
ወርቃዊ ዝሕብሩ ጸጉሩ ነበሮ ሕጂ ክትሓድም ምፍታን ብዙሕ ዘዋፅእ ኣይኮነን ክልቲኦም ቀጠልያን ጻዕዳን ዝሕብሩ ቆቢዖም ኣብ ኣእዳዎም ሒዞም ነበሩ ኣሚር ሕጂ እንታይ ተገበርና ይሕሸና ኢሉ እናሓተተኒ ኣነ ድማ ኣብ ስዊዝ ተዋህበትኒ ናይ ስደተኛ ታሴራ ካብ ጁባ ያውፅእ ንሓደ ካብቶም ፖሊስ ሃብክዎም እቲ ሓደ ፖሊስ ንኽልቴና ኣተኪሩ ምጥማት ቀጸለ ኣንቱም ኣጓብዝ እዚ ዘለኹም እኮ ውሽጢ ጀርመኒ ስዊዘርላንድ ኣይኮነን እቲ ወረቐተይ ዝዕዘብ ዝነበረ ፖሊስ ብቋንቋ እንግሊዝ ተዛረበ ኣብ ገጹ ከም ዝተዓዘብክዎ ስለ ዝሓዘና ኣዝዩ ዝጓሃየ መሰለ ሩሕሩሕ ሰብ ምዃኑ ካብ ገጹ ኸንብብ ከኣልኩ ይቕሬታ ብጣዕሚ ዘሕዝን እዩ ስለ ዘይፈለጥና ኢና ብቋንቋ ጀርመን መለስኩ በሉ ተኸተሉና ንኣሚር ብቕልጾሙ ሒዙ ንቕድሚት ዝስጉም ዝነበረ ፖሊስ ተዛረበ ተሳፊርናላ ዝነበርና ባቡር ብዘይ በኣና ናብ ኮፐንሃገን ቀጸለት ኣሚር ኣጆኻ ይትጨነቕ ወላ ሓንቲ ንኸውንን ኢና ኣብ ቀረባና ናብ ዝርከብ መደበር ፖሊስ ክወስዱና ኸለዉ ንኣሚር ከጸናንዖ ፈተንኩ እንተኸፍአ ናብታ ዝነበርናያ ናብ ስዊዘርላንድ እዮም ክመልሱና ካብኡ ኸዓ እንደገና ዕድልና ንርኢ ዛኪ ወደኮ እኮ ሽወደን ኣቴ ክድውለሉ ይጽበ ዘሎ ስደተኛታት ደኣ ኩሉ ግዜ ምስ ተጸበዩ ጀርመናውያን ግን ጥዑማት ሰባት እዮም ኣጆኻ ናይ ሂትለር ታሪኽ ቅድም ዝሓለፈ ታሪኽ እዩ ንነብሰይዴ ወይስ ንኣሚረይ ዘጸናንዕ ዘለኹ ከይተረድኣኒ ተዛረብኩ እዞም ማዕርኽ እንደዚ ተድንቖም ዘለኻ ህዝቢ ኣብ ዝቐረባ ግዜ ሓንቲ ብዙሓት ኣባላት ዝሓዘት ጉጅለ ናይ ስደተኛታት ካብ መዕርፎ ነፈርቲ ፍራንክፈርት ናብ ኣስመራ ጠሪዞም እዮም ብኣዘራርባይ ዘይተሓጐሰ ኣሚር መለሰለይ ክልቴና ብዛዕባ ምምላስ ናይዞም ስደተኛታት ኣብ ኣዝማሪኖ.com ኣንቢብናዮ ነርና ኢና እቶም ዝተመልሱ ብምልኦም ኣብ ኣብያተ ማእሰርቲ ናይቲ ጨካን ስርዓት ተዳጒኖም ይርከቡ ቀጺሉ ኣብ ካልኦት ከተማታት ኣውሮጳ ካብ ዘጋጠመና ተርእዮታት ኩሉ ሓደ ፍልይ ዝበለ ነገር ተኸስተ ንሱ ድማ እቶም ፖሊስ ኣብ ኦልደንበርግ ናብ ዝርከብ መደበር ፖሊስ ድሕሪ ምውሳዶም ኣብ ውሽጢ ሓንቲ ክፍሊ ኣእተውና እሞ እቲ ልሙድ ናይ ምፍታሽ ስርሖም ቅድሚ ምክያዶም ትሕትና ብዝመልኦ መገዲ ይቕሬታ ሓተቱና ንገብሮ ዘለና ፍተሻ ደስ ዘይብል እኳ እንተኾነ ብላዕለዎት ኣዘዝትና ዝተመሓላለፈ ግድን ክትግበር ዘለዎ ስለ ዝኾነ ክንትግብሮ ንግደድ ኢና ምስና ይቕሬትኡ ክትተሓባበሩና ንሓትት ኣዝዮም ደስ ዝብሉ ጨዋታት መንእሰያት ጀርመናውያን ጥዑማት እዮም ኣብ ኣውሮጳ ኣብ ዝጸናሕላለን ናይ ስደት ዓመታትና ነዚ ኣነዋሪ ስራሕ እዚ ቅድሚ ምክያዶም ይቕሬታ ዝሓተቱና ኣባላት ፖሊስ እንተሃልዮም ናይ ጀርመን ፖሊስ ጥራሕ እዮም ድሕሪ ፍተሻ ካብ ስዊዘርላንድ ዝገዛእናየን ቴሌፎናትናን ገንዘብን መለሱልና ኣሚር እምበር ኣነ እኳ ብዙሕ ገንዘብ እውን ኣይነበረንን እቶም ዝሓዙና ክልተ ኣባላት ፖሊስ ንዓና ኣብቲ መደበር ፖሊስ ምስ ካልኦት ብፆቶም ገዲፎምና ከዱ ንኽልቴና ኣብ ዝተፈላለዩ ክፍልታት ስለ ዝኣሰሩና ኣዚና ሰንበድና ናተይ ክፍሊ ብድሕሪ እቲ ቀንዲ ቤት ጽሕፈት ናይቲ መደበር ፖሊስ እያ ትርከብ ኣብቲ ኣነ ዝነበርኩላ ክፍሊ ብዘይካ ዓራት ካልእ ንብረት ኣይነበረን ኣዝዩ ህፁፅ ረድኤት ኣብ ዝደልየሉ ግዜ ሓገዝ ንመፀውዒ ትሕግዝ ደወል ኣብ ሓደ ፀግዒ ረኣኹ ካብታ ክፍሊ ክወፅእ ይደሊ ስለ ዝነበርኩ ነታ ደወል ብተደጋጋሚ ክድውላ ጀመርኩ ኣብ ልዕሊና ዝወሰድዎ ናይ ምእሳር ስጉምቲ ኣትሪረ ተቃወምኩ እንታይ ስለ ዝኣበስና ኢና ተኣሲርና ዘለና ዝሓሸ ህይወት ክመርሕ ዝደሊ ስደተኛ እምበር ገመነኛ ኣይኮንኩን ሕማም ልብለኒ እናበልኩ ድምፂ ደወል ሰሚዑ ናብ ክፍለይ ንዝመፀ ፖሊስ ነገርክዎ ጽቡቕ ይስምዓኒ የለን ከስተንፍስ ኣይከኣልኩን ዝኾነ ምኽንያት ኣምኽኔ ካብቲ ቤት ማእሰርትቲ ክወፅእ ደለኹ ጠሚኻ ዲኻ ኮነ ኢለ ኣፍንጫይ የድምዮ ስለ ዝነበርኩ እቶም ኣባላት ፖሊስ ንዓይን ንኣሚርን ፈቲሖም ኣብቲ መተሓላለፊ ኮረድዮ ኮፍ ንኽንብል ፈቐዱልና ሓደ ካብቶም ኣባላት ፖሊስ ብገንዘብና ክልተ ናይ ሜክዶናልድ በርገር ገዚኡ ስለ ዘምጻልና ተረጋጊእና በላዕና ህይወት ኣብ ቤት ማእሰርቲ ከተማ ሉቤክ ኣብ ህይወተይ ንመጀመርያ ግዜ ናይ ቤት ማእሰርቲ ናብራ ጣዕምክዎ ንጽባሒቱ ናብ ቤት ፍርዲ ቀረብና ዝቐረበልና ክሲ ብዘይ ሕጋዊ ሰነድ ናብ ሃገር ኣቲኹም ካብ ሃገር ከዓ ክትወፁ ፈቲንኩም ዝብል ነይሩ ሓደ ፈራዲ ክልተ ናይ ዓቃቢ ሕጊ መሰኻኽር ክልተ ከዓ ናይ ጠበቓ መሰኻኽር ይረኣዩ ተርጓሚ የለን ፈራዲ ንሓንቲ ህመቱን እንተኾነት ናባይን ናብ ኣሚርን ከይጠመተ ናብ ፌደራላዊት ሪፐብሊክ ጀርመን ብዘይ ቪዛ ምእታው ዘይሕጋዊ ተግባር ምዃኑ ገለጸ
بغانكو انجليز غيره شجرنا خردو فتنكو كبر دانيا نحنا اب هاجر جرمن نخنصنح دليت يبلنا بابور تسقيلنا ناب شودن ان تغعزنا خلنا ينا ببوليس جرمن تتحزنا زحشه هيوت ندل زلنا سدتنياتات انبر غبننياتات ايكونان سدت كا غبن ايكونن مسلي دحر قرب دقائق اتدانيا مقطعتنا كنبب جمره بزي حقاو مقدي نابز حجر بمئتاكم نابتاز متصخم الى حجر قدم مملاسكم مسلسته اوارح نختأسرو توسين الله اتدانيا كمزع عينت ناي مقطعت بين من محللاف معلتاو زغبرو سرح سلا زخونه بزعبنا بزح زقدس يكونن كبر دانيا سلامتاي نزناي مقطعت وساني احلفكم بجخم اردونا حتتكو غبنكم انكو كم ببصني حقي كبر دانيا نايزا حاجر حقي عين فلطانينا عب جرمن كنبر ولا حنت دليت زيبلنا سدتنياتاتينا تعذبوا ببابر نقعزلو زنبرنا تكيت رأيوه زخون عينت ناي سرقي وي كالي تمساسال غبن اي فتسمنان نزخون السبون اي تصرفنان زقتلنا يسب يلن زخون عينت غبن اي فتسمنان غبننياتات ايكوننا بزي فيزا ناب هاجر ميتاو زي حقاو سراحيو اتدانيا حجون كريئنا يدلين قدمون بزعبا سدتنياتات زقدس سب يلن بس معام بقى سدتنياتات بزخدنايو كنقلل علنا مالدي ناب جرمن حقاو زي كونه مقدي بزي سند آتيخم كمزي مقبار كا بمسهرت حق جرمن نسلست اوارح يقطعيو دانيا وسيخو تزاربه ازوم قالات زياتهم نت دانيا بزح كبدت اكوا انت زي نبرم نعانا جن نسناي موت فردي زمساسل كبدت نيروا ازي بفصم كخون ايقبأني اب ايطاليان سويزرلاندن اب زصنحنالو غيزي سلامنتاي بزي حقاو منقدي ناب حاجرنا آتيخم يلوم ناب بيت مأسرتي زي دربينا إذا حجزي عب جرمن تراي كسرحلو يرق اللخو كمان بري تسيئي بحرك عن تزاربكو إذو السانيزي عب العلسب أو النت استعوجة جبني إذو السانن إذا ما قطعتن تكبراوي زخون انتخوينو أنا كابزا دقيق زي أجميرة مقبو خونه زي فساسي عب عفي أيقربني محسام مقبي ككايدي هو محسام مقبي حجي دانيا ملؤ تخرتو ناباي كقبر تقدده قرب رق انت بالكاز حشي كرميخا بزحات عقبا زحاتو سدتنياتات رئيناينا مستأسركا بحيلي أقديدنا كنبلع عكان كنستيكانينا حركانو النوسخ مزه أوروباويان بمورال بسناي محدران سبقاو مسلاتن سلطن زخون عمالخ خطا زلوهم يمثلن نبره جرمن مالت زيادة نزليت والكسبات رقيصة بحيلي تجدد انت دا خوينا دا بخمئة ديمقراسياويت هاجر كوينا حتى تكون دانيا أبس مرا خلخو بجزين سنتي ورد جرمن تبل ساقوا لقيباتن نيرا إذا ساقوا زي توهبتن مخنيات عب جزي خرمتها عرفتي كلنا تمهرو انت لمعات هاجر عب زتفلاليو نايقول بات سرحات كنت امد زبلت إزاز مز تمحلالفه شح جزين قدس على ما يخون نبر بحيل تجديد سرحلو مخنيات يبلين بمبال انبيتاي سلاز اسمعكو كابزن نيو سق تبل اندحر دا زي تخيل كونكا نابز مصخايا هاجر كنملسكا كنقدرينا تدانيا تزاربه نابز مرص كون نابز دلخوون بوتا ناي مخاب تفطراوي مسل يبلين دي كابزن نيو مكتع فايده يبلون لكع بتا على تتيا بوليس جرمن كابيت فردي بستوهبت ازاز مسرت نعين نعميرن بسنسلت أسيرهم بدق خونكا ناوش تخطري إلا بزي تخيل مكينة نابيت مأسرتي لوبيك وصلنا زعبا سلام أسرتي وساني زملكت بحقي فدرالاويت ريبوبليك جرمن قبلن زغط علو بمسرت عنكت أواج قطري بعد 14 قنبوت شحنت شعات 285 عبس مراز تولدن ناير ترازي قلنت زلوون زكاريس كبرآب بزي حقاو فيزا ناب حجر بمئتاو تخسيسو قبنن يخوينو سلسترخبه ناب زمت قالو حجر كساب زملس كساب 19 لكاتيت كل تشحن حمشتن فرق ليتي عبيت مأسرتن قصنح توسين الله بمسرت عالم لخاو حق سدتنياتات دحرنا مأسرت جزي اتا حجر جزياو منبر فقاد هيبا نابتاز متقال حجر سويزرلاند كتملسو تخيل عبزي جزيزي ناي سدتنيا ناي قباي مسلو بحقي استحلوي نستوسن لنا ناي مأسرت وساني مقوام دعاء بلكون عب أفدق بيت مأسرت مسبتحنا أنا زأبسكو نقريلن مأسرتي أي قبأنني ونابلكو عويلة جدركو
بقيح طب استسرحن ኣብ ክሳዶም ከዓ ከቢብ ቅርጽ ዘለዎም መሳኹቲ ዝበዝሕዎ ህንጻሉ ቤክ ቤተ ክርስቲያን እምበር ቤት ማእሰርቲ ኣይመስልን እዩ። ብኣፍ ደገ ክንኣቱ ኸለና ንብረትና ዘበለ ኩሉ ኣረከብና፣ ሃይማኖትና ተሓተትና፣ ሻምፖን መላጽየ ጭሕሚ ላማን ተዋህበና፣ ስእሊ ምስ ተሰኣልና ናይ ጻብዕና ኣሰር እውን ወሰዱ፣ ሽዑ ንሽዑ ከዓ ናይ ቤት ማእሰርቲ ክዳውንቲ ተዋህበና። ካብ ኣስመራ ነፃነት ደልየ እኳ እንተተሰደድኩ ሕጂ ግን ኣብ ኣውሮጳ እሞ ከዓ ኣብ ጀርመን ተኣሲረ ይርከብ። እንታይ ዓይነት ዝተሓላለኸ ሕንቅል እዩ? እንታይ ዝበልዎ ጽላሎ ዝመልኦ ዓለም እዙ ክኣምን ኣይከኣልኩን። ኣይኮነ ዶ ብእውነይ ከለኹ ኣብ ሕልመይ እውን እንተኾነ ነፍሰይ ኣብ ቤት ማእሰርቲ ኣትያ ርኤያ ኣይፈልጥን እየ። ኣብታ 3 ብ4 ስፍሓት ዘለዋ ክፍሊ ሓንቲ ቴሌቪዥንን ሓንቲ ተደራራቢት ዓራትን ረኣኹ። ኣዝዩ ሕማቕ ጨና ዘለዎ ሽንቲ ቤት እውን ኣለዎ። ኣነ እታ ላዕለወይቲ ዓራት መረጽኩ። ወላ እኳ ምስ ኣሚር ብሓደ ኣብ ሓንቲ ክፍሊ ክንእሰር እንተፈቐዱልና እዚ ግን ንዝሰንበረ ልበይን ስምዒተይን ክጽግን ዝኽእል ኣይነበረን። ናይዚ ዓለም ዝተጠናነገ ሕንቅልተይ ክፈትሕ ዝኽእል መን ኮን እዩ? ናጽነትን ዝሓሸ ህይወትን ደልየ ተሰዲደስ ኣብታ ስልጥንቲ እትበሃል ኣህጉር ኣውሮጳ ኣብ ሓንቲ ጸባብ ክፍሊ ክሕየር? ኣብዛ ናይ ሂትለር መሓዩር ኢልና ንጽዋዓ ቤት ማእሰርቲ ምስ ዝተፈላለዩ ካብ ካልኦት ሃገራት ዝመጹ ስደተኛታት ንኣዋርሕ ክእሰረ። ኣብዚ ቦታ ካብ ህንዲ፣ ፓኪስታን፣ ኣልጀርያ፣ ኢራቅ፣ ናይጀርያ፣ ሊብያን፣ ማልን ዝመጹ ስደተኛታት ኣለዉ። እዚ ኩሉ ወጻእተኛ ኣብዚ ተኣሲሩ ዘሎ ዓበይቲ ገበናት ስለ ዝፈጸመ ዘይኮነስ ብዘይ ሕጋዊ ቪዛ ንመሬት ጀርመን ስለ ዝረገጸ ጥራሕ እዩ። መንባርናን ህልውናናን ንባዕሉ ዘይሕጋዊ እዩ ተቖጺሩ። ሙሉእ መዓልቲ ሙዚቃ ክንሰምዕ፣ ቴሌቪዥን ክንርኢ ወይ ከዓ ደቂስና ኢና ነሕልፎ። ኣሜሪካዊት ቢዮንሴ ስለ ዝፈትዋ ብዙሕ ካብ ሙዚቃ ይሰምዐ። ሉዝ ማይ ብሬዝ ከምኡ ከዓ ዳንጀረስሊ ኢን ላቭ ዝብላ ደርፍታት ካብተን ኣዝየ ዝፈትወን ስራሕታ እየን። ውሕድ ፈሳሲ ምውሳድ እንተዘይኮይኑ መግቢ ክበልዕ ኣይከኣልኩን። ህይወት ብኸምዚ መገዲ ክትቅጽል የብላን። ንብዙሕ መዓልታት ብኸምዚ ሃዋሁ ስለ ዝሓለፍኩ ግዜን ዕለትን ተሓዋወሰኒ። ምሸት ብዙሓት እስራት ብዘይ ዕረፍቲ ከእውዩ ኣብታ ኸፍለይ ኮይነ ብግልፂ ይሰምዖም ነበርኩ። መብዛሕትኦም ስደተኛታት ኣብ ዓብዪ ናይ ተስፋ ምቑራፅ ስምዒት ጥሒሎም ኣምላኾም ካብቲ ቤት ማእሰርቲ ንኸውፆም ዓዊሎም የእውዩ። ሓደ ግዜ እቲ ኣውያትን ስቓይን ክሰምዖ ስለ ዘይደሊ ንእዛነይ በእዳወይ ክዓጽወን ይግደድ። ድሕሪ ቁሩብ መዓልታት ኣነ እውን ብዘሕደርክዎ ናይ ተስፋ ምቑራፅ ስምዒት ናይ ምሕሳብ መግቢ ተቃወሞይ ጀመርኩ። ንበይነይ ክኸውን ደለኹ። ዝኾነ ሰብ ክርኢ ኾነ ክሰምዕ ኣይደለኹን። ሓደ ዕራቃዊ መንእሰይ ሙሉእ ለይቲ ክበኪ ሓደረ። ኣብዚ ቤት ማእሰርቲ ከሎ ኣብ ዕራቕ ዝነበረት ኣዲኡ ከም ዝተቐትለት ስለ ዝተረድአዩ ኣምሪሩ ዝበኪ ዝነበረ። እቲ ዕራቃዊ ኣንቱም ናይ ናዚ ሓሰማታት ቅንጣብ ርህራሄን ሰብኣውነትን እንተደኣ ሃሊኩም ካብዚ ቤት ማእሰርቲ እዚ ኣውፁኒ እናበለ ኣውያቱ ቐጸለ። ሓደ ለይቲ እዚ መንእሰይ ሃንደበት ኣውያቱ ደወለ። ንጽባሐይቱ ንግሆ ካልኦት ስደተኛታት ሰራሕተኛታት ናይቲ ቤት ማእሰርቲ መልሓሶ ምውፃእ ክሳብ ዝስእን ሕማቕ ማሕረምቲ ሓረምዎ ብምባል ዘጋጠመ ነገር ኣዕለሉኒ። ናብ ሓኪም ወሰዱኒ። ብሰንኪ ሕፅረት መግብን ፈሳስን ሓመምኩ። ሓኪም ብትሕዝትኡን ጥቕሙን ፍልይ ዝበለ መድሃኒት ሃበኒ። ናይቲ ቤት ማእሰርቲ ናይ ስነ ልቦና ሓኪም ስለምንታይ ምሕሳብ ምግቢ ይገብር ከም ዘለኹ ሓተተኒ። ናይ ስነ ልቦና ሓኪም ኣይድልየንን እዩ ኢለ ብሕርቃን ገጽ ያዘርኩ። እንታይ ይገብርን ስለምንታይ ይገብሮን ኣጸቢቐ ዝፈልጥ ሰብ እየ። ስለምንታይ ኢኻ ሓኪም ዘይትደሊ? ኣብ ልዕሊ ሰብኣዊ ክብረይን ተፈጥሮኣዊ መሰለይን ንዝተፈነወለይ መጥቃዕቲ እየ ዝቃወም ዘለኹ። ናይ ስነ ልቦና ሓኪመይ ናብ ጀርመን ብዘይ ሕጋዊ መንገዲ ምእታው ገበን ምዃኑን ብመሰረት ሕጊ ጀርመን ከዓ ዘቕፅዕ ምዃኑን ገለጸለይ። ውሳኔ ናይታ ጊዜያዊ ናይ ስደተኛ ወረቐት ዝሃበትኒ ሃገረ ስዊዘርላንድ ይጽበ ከም ዘለውን ነገረኒ። ስዊዘርላንድ መሊሳ ክትቅበለኒ ከም እትደልን ዘይትደልን ከተፍልጦም ይጽበዩ ነበሩ። እስከ ዶክተር እንታይ ኣበሳይ ንገረኒ። ናብ ዝደለኽዎ ስፍራ ወይ ሃገር ክገይሽ ዘኽእል ተፈጥሮኣዊ መሰል የብለይ እንድዩ? ኣብቲ ገታር መትከለይ ጸናዕኩ። ናይ ቤት ማእሰርቲ ህይወት ኣይርድኣንን እዩ። ወላ ሓንቲ ገበን ኣይፈጸምኩን። እቲ ንጉዳይ ዝተዋህበ ውሳኔ መሰረታዊ ሰብኣዊ ክብረይ ዝነጽግ እዩ። ሕራይ ድሓን በዚ ንሰማማዕ ዶክተር ተዛረበ። መግቢ ምብላዕ ከም ትጅምር ቃል እንተደኣ ኣቲኻለይ ኣነ ድማ ንስኻን ዓርክኻን ካብዚ ቤት ማእሰርቲ ኣብ ዝሓፀረ ግዜ ትወፅሉ መገዲ ክምህዜ
ናይ ሃምቡርግ ውርጪ ዓርቢ ንግሆ በረድ ዝተሓወሶ ሓያል ዝናብ ስለ ዝዘነበ ክሳብ ውሽጢ ዓጽምተይ ኣትዩ ቀዝሒ ክፍንወለይ ተፈለጠኒ ኣብ ዝሓለፈ መዓልታት ዘካየድክዎ ናይ ምሕሳብ ምግቢ ኣድማ ንነፍሰይ ብሩኡይ ስለ ዘዳኸሞ እምበር ብናይ ሓጎስ ፈንጠዝያ ኣብ ማእከል ከተማ ምስ ዓሳዕኩ ኣነን ኣሚርን ናብ ስዊዘርላንድ ክንኣቱ ከለና ሕጋዊ ብዘይኮነ መገዲ ኢና ኣቲና ኣብ ርእሲ እዚ ድማ ብዘይ ሕጋዊ መንገዲ ካብቲ ሃገር ስለ ዝወፃና ዳግማይ እቲ ሃገር ከም ዘይተቐበለና ኣፍለጠት ኣብ ቤት ማእሰርቲ ሉቤክ ንኣስታት 2 ሳምንታት ድሕሪ ምጽናሕና ተፈታሕና ወላ እኳ ናፃ እንተተባሃልና ኣብ ኢድና ግን ገንዘብ ዝበሃል የብልናን ኣብ ውሽጢ ጁባይ ካብ ከተማ ሃምቡርግ ሕልፍ ኢልካ ናብ እትርከብ ዓዲ ከብፅሓና ዝኽእል ናይ ባቡር ትኬት ኣለኒ ናብዛ ከተማ ኸይድና ንጉዳይ ዜጋታት ወፃኢ ሃገራት ናብ ዝከታተል ቤት ጽሕፈት ቀሪብና ንኽንምዝገብ ተነግረና ድሓንኩኑ ጥንቅቅ ኣበሉ ብምባል ሰራሕተኛታት ቤት ማእሰርቲ ሉቤክ ተሰናበቱና ደጊም ኣነን ኣሚርን ነፃ ብምዃንና ክንኣምን ኣይከኣልናን ከምዚ ገይሮም ነፃ ንኽሰዱና ደኣ ስለምንታይ ዝኽሉ ድራማ ኣድለየ ሓጎስና ግን ንነዊሕ ኣይቀጸለን ናብቲ ክንምዝገበሉ ዝተነግረና ዓዲ ንምብጻሕ ብባቡር ኣብ ንጓዓዘሉ ዝነበርና ግዜ ዝነበረ ቁሪ ክንጻወሮ ኣይከኣልናን ዓጽምትና በሲዑ ብዝኣተወ ቁሪ እናንፈጥፈጥና ኣብ ሰዓታት ድሕሪ ቀትሪ ኣብ ኣፍ ደገቲ ቤት ጽሕፈት በጻሕና ሰራሕተኛታት ናይቲ ቤት ጽሕፈት ኣብ ጥቓና ናብ ዝርከብ መዕቆቢ ስደተኛታት ከም ዝወስዱና ነገሩና ኣብዚ እውን ብዙሕ ዝግደሰልና ሰብ ከም ዘይንረክብ ተገንዘብኩ ሕጂ ንወፅእ ኢና ዘለና ናይዛ ሰሙን እዚኣ ናይ መወዳእታ ናይ ስራሕ መዓልቲ ስለ ዝኾነት ዝመጽእ ዘሎ ሰሙን ኢና ክንራኸብ ነፍሲ ወከፍኩም 4 ስእሊ ሒዙ ይምጻእ በለ ሰራሕተኛ እቲ ቤት ጽሕፈት ናይ ተስፋ ምቑራጽ ስምዒት ተሰማዓና ግን ከዓ ሓደ ተመክሮ ክንቀስም ከኣልና ኣብ ጀርመን ስደተኛ እንተደኣ ኮይንካ ብርቱዕ ቁርን ውርጭን ኣብ ዝረኣየሉ እዋናት ዓርቢ ድሕሪ ቀትሪ ናብ መንግስታውያን ቤት ጽሕፈታት ክትከይድ ይብልካን እንታይ ዝበልዎ ሕውስውስ ዝበለ ሃዋህው እዚ ካብ መጀመርትኡ ኣብ ጥቓና ናብ ዝርከብ መዕቆቢ ስደተኛታት ኣብ ክንዲ ዝሰዱና ስለምንታይ ኣማኢት ኪሎሜትራት ርሒቑ ናብ ዝርከብ ንጉዳይ ስደተኛታት ናብ ዝከታተል ቤት ጽሕፈት ይልእኹና ቅድሚ ቁርብ ሰዓታት ኣመና ሕጉሳት ሰባት ነበርና ሕጂ ግን ኣብ ዓሚቕ ጭንቀት ተሓልና ክሳብ ዝኾነ ዝኸውን ኣበይና ክንሓድር ሕጂ ኸ ከምቲ ኣብ ከተማ ሚላኖ ዘሕለፍክዎ ናይ ጎደና ህይወት ክሕልፍ እየ ማለት ድዩ ኣብ ሰሜናዊ ክፋል ጀርመን ኣብ ሓደ ብዙሕ ውርጪ ዝወድቆ ከባቢ ብዘይ ናይ ኢድ ጓንቲ ጃኬትን ሻርባን ደው ኢልና ተረፍና ሕጂ እውን እተን ወትሩ ዝለብሰን ዝጸባኒ ፑት ጫማ ለቢሰ ኣለኹ ኩቱር ጥሜት እኳ እንተተሰማዓና ገንዘብ ስለ ዘይብልና መግቢ ክንገዛእ ኣይከኣልናን ናብ ኣደይ ደው ኢለ ጀርመን ከም ዝኣተኹ ክነግራ እኳ እንተደለኹ ዘለኽዎ ኣሰካፊ ኩነታት ኣብ ግምት ኣትየ ግን ሓሳበይ ቀየርኩ ገዛእ ርእስና ምእንቲ ኸነማሙቕ ኣብ ሓደ ዓብዪ መካይን ደው መበሊ ቦታ ክሳብ ንበጽሕ ብእግርና ክንጓዓዝ መረጽና ዋናታት ናይተን መካይን ካብ ሓደ ዓብዪ ሱፐርማርኬት ናይ ወርሒ ኣስቤዝኦም ገዚኦም ብዓረብያ እናደፍኡ መካይኖም ናብ ዘለውኦ ኣንፈት ይስጉሙ ኣነን ኣሚርን ተጠማመትና ጥሜትና ንምዕጋስን ነቲ ቁሪ ንምምካትን ሓደ ነገር ክንገብር ኣለና እቲ ሓሳብ ወላ እኳ ዘሕፍርን ክብረትካ ዝቕንጥጥን እንተኾነ ካብኡ ዝሓይሽ ካልእ ኣማራፂ ግን ኣይነበረናን ኣብ ኣፍ ደገ እቲ ሱፐርማርኬት ኮፍ ኢልና ኣእዳውና ንልመና ዘርጋሕና ሰብኣዊ ክብረትና ጠቕሊልና ጓሓፍናዮ ቁሩብ ንገፀይ ሽፍን ዘብል ቆቢዕ እንተዝህልወኒ ከመይ ደስ ምበለኒ ከቢድ ናይ ሕፍረት ውርደትን ስክፍታን ስምዒት ተሰማዓኒ ገፀይ መልኤ ናይ ሰብ ዓይኒ ክጥምት ኣይከኣልኩን ጀርመናውያን ረሪኦምና ይሓልፉ እቶም ዜጋታት ብብዝሒ ስደተኛታት ቅጭ ዝመጾም ይመስሉ ቁሩብ ምዉቕ እንተበልና ኢልና ናብ ፈቐዶ መደበር ባቡራት ኣብ ንጓዓዘሉ እዋን ብሕማቕ ዓይኒ እዮም ዝጥሙትና ጥሜትን ቁርን ከመይ የንፈጥፈጡና ከም ዘለዉ ክርድኡ ኣይክእሉን ማለት ድዩ ብሰንኪቲ ዝነበረ ውርጪ ኣእዳወይን ኣእጋረይን ሓበጠ ዝነበረ ቁሪ ንዝለበስናዮ ኣልባሳት በሲዑ ናብ ኣጽምትና ብምእታው ንንቡር ዑደት ደም ዘደናጎዮ ይመስል ኣዝዮም ውሑዳት ሰባት ጥራዮም ራሕሪሖምልና ንልመና ኣብ ዝዘርጋሕናየን ኣእዳውና ንመጀመርያ ግዜ 50 ሳንቲም ዝተኸባልና ሓንቲ ዓባይ በዓልቲ ምርኩስ ሰበይቲ እየን ዝነበርናዮ ኩነታት ርእዩ ዝሓዘነ ሓደ መንእሰይ ናባና ቅርብ ኢሉ ክሕግዘና ከም ዝኽእል ነገረና ኣብ መጀመርያ ኣዝና ስለ ዝተገረምናን ሰንበድናን እንታይ ይብለና ከም ዘሎ ብግቡእ ክንርድኦ ኣይከኣልናን ካበይና ሃገር ከም ዝመፃናን ናበይ ከንኸይድ ከም ዘለናን ሓተተና ናብ ንኸደ ቦታ ይብልናን ኣበይ ትሓድሩ
محدر بوتا يبلنا بطعم يحزن اتمنسي نغرب دقائق بحر محساب ناب جاف نايتا ختما ناب زركب نيحر رشابوتا وسدنا ابتي نانسساتات محدري تباهيلو بلغط سعرن حسرن استسرح خفلي كنحدر كم نخئل حبرنا قال انت ترفه موق زبله محدر بوتا سلازرخبنا حقوسات نبرنا ناي مودأتا سمون ناي عرفت معالتات بخمز مقدي عن محدري انسساتات حلفنا يوم بمسارت زنبرنا قوصرا سون نقوهو نابتي نقوداي سدتنياتات زكاتات البيت صحفات كدنا كالا أماراتون أي نبرنان بزي مسلالن بزي بقوع كداونتن نتز نبرا ورچن كازحان كنت صوري كالنان عبقودنا إنا ندكس نيرنا نتن نقوداينا خسمع استمززه سنداتنا زنبب زنبرا صحفي تزاربكو بجخات حبابرنا حانت نقر تراي قبرلنا ولا حانت خقبر لكم زخل نقر يلن بقنا ويكا بحطنا استباسات شوي يزمثل كحجزنا زخل نجر ناي سدتنياتات ورقة محاب تراي مخانو حبرنا ناي سدتنياتات تاسكرا خوها بكم تدلي ديهم إذا زبلا زولو ناي سدتنياتات ورقة عب جرمن نسلست أوارح كنت أنح تخيلنا عب جرمن عقبة خن حتت ندلي انتدع خوينا أو وشت إذن سلست أوارح كان ملكت علنا ناي سدتنيا معقوبي بوتاتات كلهم ملاقاتهم مثلالي كترخبو بزي محجازي عزي إذا حزن كلهم بسدتنياتات تتحيزهم اللو مثلالي جن بهصوص يدلينا اللو عبزي كأزحز ملقو وقتي مثلالي يدلينا مسارحتو بخونتات ناس لزقوهي عبت بيت معسرتي زي يسنحوكم نبرو سلامنتاي عبزي جزيزي عوصي يومكم قبل حتته تاسيرا كاب محب حليفة كالك حكزاكم أي كإلني زبلكم زالخو يردعكم دي ويس كونيلكم يخم كم زي تردعكم تخونو زالخم نسخة أختر الدعنان كتتحبابرنان يقبعكاي بوشت أي تبساج أكوان تنبركو رقي إلى تزاربكو بزق الرزي أبقرنا تدربينا خنو ديزدل زالو بحرك عن نتت أولا بخبد إيدو هرمو نسخاتكم كابزو مافياتات زقدركم يخم كابزو متأخم متأخم نزا حقر كم التحلال في قطكم ولا مدلايكم كأكل أبلعليو خاء رديئت تلمونو كل جزين رديئتن حاجزن أداوكم مزرقحكم يخم تواريدناكو بله معقوبي سدتنياتات أولدنبرغ سرحتنيا نايت بيت صحفات قصو طويو وطا أنا وانت بساج سلزنبركو أبكالق كتع كأتو أيدلخون أنا أميرن كابت بيت صحفات وطانا أبتا معالتتيا نغرب معالتاتون انتخونه أبقزوك عقوبنا فقادنيا زخون سومالاوي انت زين ركب بغوري كارديدنا ممتنا نيرنا سومالاوي نابتن قداي سدتنياتات زكاتات البيت صحفات كيدنا نتسا محدر بوتا انت دا كنركب زكاء الكوينو كنحطم أما خرنا نابت بيت صحفات مسكدنا حدا تحط سرحتنيا رخبنا مو ناب أولدنبرغ كتملس لكم أو تأثيركم سلزنبركم أبي تقوم نبزلو معقوب السدتنياتات ناي ممداب حلافنت اللوام زبل مخري لقسلنا ازرهره جرمناو زيقا كالي انت ترفه بزي معقوب مترافنا التحساسي بو نبره أبي أولدنبرغ نابي زركب معسكر دويلون نعنا زخون بوتا انت دا أهليو حتى تلنا ناي بابر تكيد تحرم هابو أبت معقوبي معسكر كوينا أبي لوبيك ناب زركب ناي سدتنياتات بيت صحفت معقوبة حتو كنأتو مخرنا قدايكم بزرزر بمنقار كتمزقبل لكم انت زي كوينجن كل نجار فح قبلكمي أتنققنا اتتحو جرمناوي أب كتما هامبورغ أستات أسرع شح زي حقاوين سدتنياتات بزي منبري ينبرو حادنت بشوعات مليون هزب زنبرلا بعبيتها أب كالاي درجات سرع كتما هامبورغ كاب نفس وكف 10 شوعات نبرتا اتحادي أبتا كتما خنبر زفق دلو حقاوي ورقات يبولون بوليتيكانياتات نقداي سدتنياتات ناب ربحهم نموعال سلازي تصعرو كنداي زأكل سدتنيا خمزلو زحبر تصاب بقليلو أيتركبن إخا إذا مزي حقاويان نبرتي كاب بوليس الناتحبقو أزيو وحد بزخونة خفليت سلاز سرحو قطباون أكلاون مزمزا يقاطمامي أزيوم أب زأرقو ننابرا زي متشؤون درجهم زوردن أبايتي دليم دما ينبرو ناي أولدنبرغ معقوب سدتنياتات كاب كتما رحق إلو بجاكا أب استخبى بوتا تدوكين يركب انت وحده مزلالي أبزلو بوتا خنقاتو إنا سبات إن حتتنا دحرنا 4 دقايق ناي إقرو قعزو نابت معقوبي بتحنا
እቶም መንበሪ ገዛውቲ ኣብ ቀጠንቲ ህንጻታት ዝተሰርሑ ኮይኖም እቲ ቦታ ናይ ረሃጽን ረሳሕ ክዳውንትን ጨና ኣለዎ። እቶም ክፍልታት ሰፋሕትን ምዉቓትን እዮም። ካብ ዝተፈላለዩ ሃገራት ዝመጹ ስደተኛታት ብዛዕባ ናፍቖት ሃገሮም ጽሑፋት ኣብቲ መናድቕ ሓናጠጡ። ወላዲት ዓደይ ናይጀርያ፣ ኣፍጋኒስታን፣ ኢራቅ ይፈትወኪ ወዘተ። ኣነ ናብ ሽወደን ክቕጽል ኣለኒ ኣሚር እናነበዐ ተዛረበ። ቅድም ንቑሩብ መዓልታት ኣብዚ ኮፍ ኢልና ነዚ ብውርጭን ጥሜትን ዝተዳኸመ ኣካላትና ንጸግን ንባዓተይ ገቲኤ መለስኩ። ኣእጋረይ ካብ ጫፍ ክሳብ ጫፍ ቆሰለ። ንኻልኦት ስደተኛታት ኣጻጊመ ኣብ ሳሎን ኮፍ በልኩ። ዝተፈላለየ ዜግነት ዘለዎም ስደተኛታት ብቕጽበት ከበቡና። ካብ ኣፍጋኒስታን፣ ኢራን፣ ኢራቅ፣ ኢትዮጵያ፣ ፓኪስታን፣ ኣልጀርያን ሞሮኮን ዝመጹ ስደተኛታት እዮም። ኩሎም ክሕግዙና ደለዩ። መጀመርታ ንነዊሕ ግዜ ኣብ ቆርበትና ዝተጣበቑ ክዳውንቲ ኣውፂና ተሓጸብና። ናብታ ሳሎን ተመሊሰ ኮፍ ምስ በልኩ ኣፍጋኒስታናዊት ስደተኛ ካብ ካልእ ክዳና ቀዲዳ ብዘዳለወቶ ጨርቂ ንዝቆሰለ እግረይ ኣሰረት። ዝተረፉ ስደተኛታት መግቢ ከብስሉልና ጀመሩ። ኦ እግዚኣብሔር ኣቦይ፣ ኣብዚ ስለ ዘብቃዕካና ተመስገን። ድሕሪ ነዊሕ እዋን ፈጣሪየ ኣመስገንኩ። እዚ ሕጂ ዘለኽዎ መዕቆቢ ስደተኛታት ቅድሚ ሕጂ ካብ ዝኣተኽዎም ተመሳሰልቲ መዓስከራት ብዙሕ ዘፍለ የብሉን። መዓልታዊ ትዕልል ናይ ዝተፈላለዩ ሃገራት ሙዚቃ ንሰምዕ፣ ዝተፈላለዩ ኣርእስትታት ኣልዒልና ንካታዕ። ሓደ ግዜ እዞም ክትዓት እዚኦም ናብ ባእስን ጽልእን ይቕየሩ እዮም። ምድቃስ፣ ምብላዕ፣ ቴሌቪዥን ምርኣይ፣ ምዕላል ናይ መዓልታዊ ንጥፈታትና እዮም። ወላ እኳ ዘሰልች ይኹን እምበር እንተወሓደ መጽለሊ ረኺብና ኣለና። ምስ ኣሚር ካብ ኦልደንቡርግ ኣስታት 50 ኪሎ ሜትር ርሒቑ ናብ ዝርከብ ናይ ሉቤክ ናይ ስደተኛታት ቤት ጽሕፈት ምስከድና ብምኽንያት ልደት ኣብ ዕረፍቲ ስለ ዝነበሩ ዘስተኣናግደና ሰብ ከይረኸብና ናብ መዕቆቢና ተመለስና። ቀልጢፍና ናይ ዕቕባ ሕቶ እንተደኣ ዘይሓቲትና ዘይሕጋውያን ስደተኛታት ተባሂልና ክንእሰር ንኽእል ኢና። ልዕሊ 1 ሚልዮን ዘይሕጋውያን ስደተኛታት ብዘይብቑዕ መንበሪ ፍቓድ ኣብ ጀርመን ይነብሩ። ዘይሕጋዊ ነባሪ እንተደኣ ኮይንካ ሎምዶ ይእሰር ጽባሕ እናበልካ ዘይርጉእ ህይወት ትመርሕን ብዘይጠቅም ደሞዝ እናሰራሕካ ካብ ከብድኻ ምዕንጋልን ክዳን ምግዛእን ዘይሓልፍ ኣታዊታት ትረክብ። ዝደለኻዮ ስራሕ ኣይትሰርሕን። ትደልዮ ትምህርትን ስልጠናን እውን ክትረክብ ኣይትኽእልን። ብሓፂሩ ኣብ ጀርመን ክትነብር ኣይፍቀደልካን እዩ። ኣብ መላእ ጀርመን ኣብ ዝርከባ መደበራት መዕቆቢ ስደተኛታት ኣስታት 80,000 ስደተኛታት እኮ እንተሃለና ብዛዕባና ዝሓስብን ዝግደስን ኣካል ግን የለን። ኣፍጋኒስታናዊት ስደተኛ ሮያ ንናይ ኣጋረይ ቁስሊ ብኻልእ ጨርቂ እናሸፈነት ተዛረበት። ንሕና ብዙሓት ካብ ነፃነትና ተገዲብና ኣብ መዕቆቢ መዓስከራት እናነበርና ጀርመናውያን ከዓ ብኽቱር ነፃነት ዓለሞም ይርእዩ። ከም ምርጫ ጀርመናውያን እንተዝኸውን ነዛ ንዓይኖም ክርኢና ኣይምደለዩን። ቁስለይ ክቕለጥ ከሎ ቁሩብ ቃንዛ ስለ ዝገበረለይ ገፀይ ጨማደድግዎ። ሮያ ዘረባኣ ቐጸለት። ንኽትነብር ዘድሊኻ ጥራይ እናሰንደው ምፍጣርና እውን ከም ንርስዕ ገይሮምና። በቃ ዕቑባ ክትሓትት እምበር ክትመሃር ኮነ ክትሰርሕ ኣይትኽእልን ኢኻ። እዚ መዕቆቢ ካብ ዝርከበሉ ቦታ ወፂኻ እውን ናብ ካልእ ከተማ ክትንቀሳቐስ ኣይትኽእልን ኢኻ። ንነፍሲ ወከፍ ትገብራ ምንቅስቓስ ኣቐዲምካ ፍቓድ ክትሓትት ኣለካ። ኣብዚ ዓዲ ዝኾነ ነገር ቅድሚ ምግባሮም ናይ ጉዕዞ ወረቓቕትኻ እዮም ዝርእዩ። ዘደናግርን ልክዕ ከም ቤት ማእሰርቲ ነፃነት ደቂ ሰባት ዝጭፍልቕ ሕጊ እዙ። ንዓ ኣቋሪፀ ተዛረብኩ። ኣዚኻ ዕድለኛ እንተደኣ ኾንካ ናይ ዕቑባ ሕቶኻ ተቐባልነት ከም ዝረክብ ዘርኢ ንእሽተይ ተስፋ ትወሃበካ። ናብ መበቆል ሃገረይ ብነፋሪት እንተመለሱ ንኸ ናብ ሉቤክ ከይደ ኣብቲ ንጉዳይ ስደተኛታት ዝከታተል ቤት ጽሕፈት ዶ ክምዝገብ? ዘይሕጋዊ ስደተኛ ኮይነ ስቕኢለ እናተሓባእኩ እንተሰራሕኩኸ? ወይስ ብዴንማርክ ገይረ ሽወደን ክኣቱ? ዝሓሸ ኣይናይ ምዃኑ ምውሳን ሰኣንኩ። ባህላዊ መግቢ ናይ ኣፍጋኒስታንን ቸኮላታን ቀሪብና በዓል ልደት ኣኽበርና። ኩልና ኩቱር ናፍቖት ናይ ትውልዲ ሃገርና ስለ ዘለና ልደት ኣብ ዓድና ከመይ ከም ንሕልፎ በብተራ ኣዘንተና። ኣብ ከምዚ ህሞት ኣብ ዝነበርኩሉ ግዜ ህይወት ኣሽሓት ዘህለቐ ኣብ ኢንዶኔዝያ፣ ታይላንድን ካልኦት ሃገራት ኤስያን ዝተኸፍተ ሱናሚ ሃንደበት ኣብ ሞስኮት ቴሌቪዥን ምስ ረኣና ኣዚና ሰንበድና። ኣብታ ዕለት ኣብ ዓለም ብዙሕ መከራ እዩ ዝበፅሕ። ኣብ ዘለኻዮ ምርጋእ ሓይሽ ድሕሪ ሕጂ ላዕልን ታሕትን ዘብል የብለይን ብምባል ኣብ ጀርመን ኮፍ ክብል ወሰንኩ።